ነዞም መራሕቲ ዝገብርዎም ክነግረኩም ኣይክእልን እየ። ንጽይ ንጽይ የብልዎም። ኣላጃ ይደፈልካ ኣለኹ ተኸፋንተን። ሕጂ ንሳ ኣላጂ ነይሩ መፀውዒና። ማዕበል እንታይ እዩ ክብላ ማለት እዩ? እዚኣ ክትጨንቆ እያ። 38 ኩንታል ወርቂ። እንታይ ክገብር እየ ኩዕተሎ እንተ ኢልካ ኣዛዚ ስለ ዘለዎ። ኣይንረኽቦን። ኣዶ ትግራይ ጥራሕ እግራ ትኸደላ። ትበልዖ ዘይብላ። ኣብ ውሽጢ ነቲ ዓዲ ዝበልዓ ሰብ ኣሎ። ኣቢ ናይ ትማሊ ቆልዓ ዝፃወተልና ኣሎ። ኣቢ። ሳላኦን ኣረጋዊ እምበር ከም ቅዱስ ሚካኤልስ ጠፊኤ ነይረ ኢሉ ኢሎሞ ሰብኣዮም። ምስ ሻዕብያ እኮ ናይ ሰላም ስምምዕነት ኢና ኣይገበርናን። መሪፅና ኢና ንሰማማዕ እንተኾይኑ። ምሕማስ ክለማመድ እየ ኣብ ቀይሕ ባሕሪ ይብለካ ኣሎ። ንትግራዋይ ዝደፍሮ ህዝቢ ኣብ ኢትዮጵያ የለን። ስለዚ ካባና ካብ ኤርትራውያን በትሪ ከማን ኣይደልዩን እዩ። ኣብ ትግራይ ዘሎ ትግርኛ ከዓ ትግርኛ ኣይኮነን፣ ቋንቋኡ ኣምሓርኛ እዩ። ኣብ ኤርትራ ጽቡቕ ኣሎ ይብሉኻ ኣብዚ ሓሰውቲ። እንታይ ዲኻ ክትገብር ደኣ ወጻኢ ኣብዚ ኮፍ ኢልካ ኣለኻ? ሕጂ ነዚ ተኣምነ። ከመይ ጌርካ ትኣምን? ኩስሙ እዩ። I don't care ንዓይ ኣምሓራይ፣ I don't care ንዓይ ወያነ፣ ጉዳየ ኣይኮነን። ዝኾነ ትግራዋይ ኤርትራውያን የሕዋትና ይብል እዩ ማለት እዩ። እዚኣ ሕጂስ ሓቂ እያ ማለት እዩ። እንታይ እዮም? መሰጋገሪ መንግስቲ ድዩ ዋላ ገለ ተሓሲቡ ዘሎ ክስቶ እዩ። መን እዩ ዝበሃል እዚ ኪሮስ ኣስፍሃ እዩ ማለት እዩ። ትኽእል መሲልካ ንኽልቲኡ ህዝብታት ከተዓርቕ ዝኽእል። ናይ ጸገም መድፍእን ባሩድን። ንሕና ኣይጸገምና ንሓውን ዘመድን። እዚ ሃንደበት ኣይኮነን። ኣሕዋትና እዮም። ሰላም ጥራይ ጸገም ሓላፋይ እንዳበልና ኢና እንደርፍና። ሰላም ጥራይ እስኪ። ሐምሌ ነሐሴ ዝናብ ክወቅዕ ኩናት ገብኡስ ቦምቢ ዘንበክ ነይሩ ዓዲ። እዚ መለ እዩ፣ ረእይዎ መለ እዩ። ካልኣይ ከዓ እንታይ ኣለዎ ማለት እዩ? TDF እውን እዩ። ኣላጀ ብዝብል መፀውዒ ንፈልጦ ጅግና ኦፕሬተር መለይ ኤርትራዊ TDF ማለት እዩ። እዚ እዩ። ኣይንፈልጦን ኢና ንዝበሉ ሰባት ክነፋልጦም ኢልና ኢና ማለት እዩ። መብዛሕትኡ ግዜስ ሓደ ኢና፣ ጸገም የብልካ፣ ናበይ ኢኻ? ንሕና እንታይ ኢልና ገዲፍናያ መሲልኩም? ብዕራይ ናብ ዘብል የብል ዕርፈ ጽንዕ ብዝብል ምስላ ወለድና ተመሪሕና፣ እዞም ኣብዑር ከም ደስ ዝበሎም ክሕመሱ ይኽእሉ እዮም፣ ክድርበዩ ይኽእሉ እዮም፣ ዝርብሹ ሰባት ክርብሹ እዮም። እቲ ሓውነት ግን ኣብ መስመራ እያ፣ ኣብ ቦታ እያ ኢና ኢልና። ኣይኮነትን ዝብሉ ሰባት ከኣ ኣለዉ ማለት እዩ። ሶ ኣነ ነዚኣ ነገር እንታይ ዝብል እዩ ዘለኒ ማለት እዩ? ንጠንቀቕ እምበር ኣሕዋት ኢና። ሕማቕ ከይወጻና ካብ ኣፍና ግን ልቢ ክንብል ይግባኣና እየ ዝብለኩም። ስምዕዎ እስኪ ነዚ ብዙሕ ነገር ከምህረና እዩ ማለት እዩ። ኣላጀ ይሰደልካ ኣለኹ ተኸታተል ገለ ትብል ቪድዮ ኣላ። ኣላጀ ነይረ መፀውዒ ሻው። እወ፣ እወ። ኣላጀ፣ ኣላጀ፣ ይደፈልካ ኣለኹ ተኸታተል። ሕጂ ንሳ ኣላጀ ነይረ መፀውዒና። ሕጂ ምስኣ ንራኸብ ነርና ኢና፣ ተረዲእካ ኣሎ? ሕጂ እዛ ቪድዮ ግን ተቐሪጻ ተሪፋ ኣጋጣሚ ማለት እዩ። ኣለና፣ ቪድዮስ ኣለና ኢና፣ ምሳይ ኣለኒ እቲ ቪድዮ። ከምኡ ምስኣ እወ። ትነጋገሩ ነበርኩም? እወ፣ እቲ ቪድዮስ ኣለኒ፣ እናተዘራረብኩ እውን ኣሎ እዩ። ኣጋጣሚ ግን ኣላጀ። ንሱ ግን ብኣርሚ ኮይኑ ስለ ዝጽውዐኒ፣ ኣላጀ ናተይ መጸውዒ እዩ። ተረዲእካ? ናትካ ስያሜ እዩ ነይሩ፣ እወ፣ ኣላጀ። ኣላጀ ኢለ ብረድዮ እየ ዝጽዋዕ፣ ምኽንያቱ፣ ወደ ስም ባዕልካ ስለ ትስይመሉ፣ ኣላጀ ይብሉኻ፣ ኣቤት ትብል ማለት እዩ። ሕጂ ኣላጀ ኢላ ትጽውዓካ ነበረትስ ንዓኻ እወ፣ ትጽውዓካ ነይራ እወ፣ ማለት እዩ። ባዕለይ እዩ። እዚ ሓደ ኤግዛምፕል እዩ ማለት እዩ። TDF ኣብ ባይታ ተባሂሎም እዮም መለይ፣ ደቂ መለይ። ክሳብ ሕጂ ብዙሕ ግዜ፣ ብዙሕ ሰብ ዘይተዋሓጠሉ እንታይ እዩ ነይሩ? ኣሕዋትኩም ዋላ ይኹኑ ብዘየገድስ፣ ክጠፍኡን ክሞቱን እንተለዉ፣ ንስኻትኩም ድምፂ ክትኮኑ ኣይግባእን፣ ነውሪ እዩ። ንምንታይ ከብስሩ? ማለት እንድሕር ደኣ ከምኡ ኢልኩም፣ ካብ ኤርትራውነት ክንፍሕቐኩም ኢና። እንድሕር ደኣ ከምኡ ኢልኩም፣ ኤርትራውያን ኣይኮኑን ኢልና ዓጋመ ጉዛእ እዮም ክንብለኩም ኢና። እንድሕር ከምኡ ንብለኩም ኮይና፣ ዓጋመ እዮም ኢልና እውን ክነባርረኩም ኢና። ማለት ንደገ ኢና ክንፈንወኩም። ናብ ናይ ኤርትራ ዝተገብረ ወፍሪ ፌስቲቫል፣ ናይ ሰላም በዓል ንባዕሉ እንተይተረፈ፣ ናይ ሕውነት፣ ናይ ምሕዝነት፣ ኩዕሶ ገለ ዝበሃል ነገር እንተልዩ፣ ትግራዋይ እንተመፅዩ ባንዳ እዩ፣ ከሓዲ እዩ፣ ተጠርጣሪ እዩ። እዚ ቀደሙ ይሃርመና ኣብኡ ኮይኑ፣ ናባና እንተመፅዩ እዚ ዓጋመ እዩ፣ ናብኡ ዝኸደ እዩ፣ እዚ፣ ወዲ ብጫ ወረቐት እዩ፣ ገለገለ ዝበሃሉ ዘረባታት ኣለዉ። እንሆ ኸዓ ክትቆርፁ እንተስ ክትነቕፁ ሓንቲ ዘረባ ሒዘ መፅየ ኣለኹ ኢሉ ዝሓውና ድማ እንታይ ገይሩ ማለት እዩ? በሉ ኣነ ብኣውርኡ ዝተጋደልኩ ነይረ፣ ብስሩ እውን ዝፍለጥ ሹም ዘለኒ፣ ዝተሓዝ ሒዘ፣ በቃ ኣብ ቀረባ እዋን እየ እውን ሰጊረ፣ ቆልዓ ኮይነ ማለት ብንእሽተይ ዘይኮንኩስ ዕድመይ ምስ በፅሐ እየ ሰጊረ፣ ግን እቲ ዝነበረ ወፅዓ ትኽክለኛ መሲሉ ስለ ዝተሰማዓኒ ተቓሊሰ ኢሉ። ነዚኣ ሕጂ ከመይ ጌርና ኢና ክነመሓይሻ? ማዕበል እንታይ እየ ክብላ ማለት እዩ? እዚኣ ክትጨንቆ እያ። እዚኣ ኣብ ከምዚ ዝበለ ይህይስን ማዕበል። ህዝቢ ትግራይ ባዕልኻ ወፂእኻ ሃፍትኻ ንመሬትካን ኣድሕን። በቃ ብመራሕትና ተኻሒድና ኢና፣ ኩሉ ክሓልፍ እዩ፣ ሃፍትና ግን ኣይንምልሶን። ዓገብ። እሺ። ሓልፍ እንድዩ። ካብ ኩሉ ዘይሓልፍ ነገር እንታይ ኣለና? ከም ተጋሩ ሃፍቲ ትግራይ ይጉርጎር ኣሎ። እዚ ክሓልፍ እዩ፣ ከም ምሕላፍ ኣይቐርብ። ሃፍቲ ትግራይ ኣይምለስን እኮ፣ ኣይምለስ። 38 ኩንታል ወርቂ ናብ ብሄራዊ ባንክ ኣትዮ ኣሎ ዝበሎ ጀነራል ፃድቃን ኣይንረኽቦን ኢና ደጊምና። ኣይንረኽቦን። ኣዶ ትግራይ ጥራሕ እግራ ትኸደላ። ትበልዖ ዘይብላ። ኣርባዕተ ደቃ፣ ሰለስተ ደቃ ኣሰዊኣ፣ እኒኣ ናይ ገሊኦም፣ ናይ ክልተ ሰሚዐ፣ ናይ ሓደ ኣይተረዳእኹን ትብለላ። እኒኦ ከምኡ እኮ ታሪኽ ኣሎ ኣብ ትግራይ። ናይ ክልተ በፂሑኒ መርድእ፣ ናይቲ ሓደ ግን ምንም ሃላዋት የለን፣ መርድእ እውን ኣይነገሩንን ዝብል እኮ እኒኣ ኣደ ትግራይ። ውዕል እንዳበልኩም ዝርዳእኩም ሰባት ኣለኹም። ቅንይ እንዳበለ ከም ነቓዕ መጎጎ ንውሽጢ ዝሰርጸኩም ሰባት ኣለኹም። ከም ናይ ቀደም ናይ ካብ ሸኽላ ዝተሰርሐ ዕትሮ ቀስ እንዳበልኩም ተፍስስዎ እቲ ሓሳብ። ኣነ እኮ ቀደም እየ ተዛሪበ ማለት እዩ። ነዊሕ እዋን ገይረ። ንሕና ንጠፍእ ኢና ዘለና። ቀልዲ እዩ ዝመስል እቲ ዘረባ እምበር፣ እቶም መናእሰይ ወፂኦም እንትዛረቡ እንተለዉ፣ ዋ፣ ዕጡቕ ሓይሊ ከቢብዎ እቲ ቦታ። እሺ፣ ግን ይጉሕጓሕ ይፈርስ ይሪኦ ኣሎ። ካብ መን ኢኻ መፂኻ ኢልዎ ኣይፍለጥን እንድሕር ኮይኑ ማንነቱ፣ ኣብ ኢዱ እንድዩ ሓዊ ሒዝካ፣ እንታይ እዩ ዝበሃል? በትሪ ኣብ ኢድካ ተመን ኣብ እግርኻ እንታይ ክብለካ ኢሉ? እንታይ ክገብር እየ ኩዕቶ ኣሎ እንተ ኢልካ፣ ኣዛዚ ስለ ዘለዎ እምበር፣ ከምዚ እኳ ኣይኳዓትን ነይሩ። ሶ እቲ መሰረታዊ ነገር፣ እቲ መሰረታዊ ጸገም ካብ ምንታይ እዩ መንጭዩ እንድሕር ደኣ ኢልኩም ማለት እዩ፣ ኣብቲ ውሽጢ ዝተበላሸወ ኣሰራርሓ፣ ዝተበላሸወ ክፍተት፣ ሕማቕ ነገር ኣሎ። በቃ ፍሉጥ ኣብ ትግራይ ሕምስማሱ ዝወፀ ነዚ ዓዲ ሸይጡ ብድሕረይ ደንዴራ ኣይትብቆል ዝብል ትውልዲ ተፈጢሩ ኣሎ። ነዚ ንክግበር ከዓ ምእንታን ንሕና ናብኡ ትኹረትና ከይንገብር ካሊእ ሓይልታት፣ ደጋዊ ነገራት፣ ንጥፈታት፣ ግዳማዊ ጸገማት ከም ዘለዉ ኣምሲሉ የረዳእና ኣሎ ማለት እዩ። ሶ ሕጂ እውን ናብ ባዕልኻ ምግማት እዩ። ንደገ ውፂኻ ምድርባይ ገለ ዝበሃል የለን። ዝሰርቕ ዘሎ ሓይሊ ብደገ ኮይንካ ንዕኡ ካብ ደገ ኣሊሽካ ሰራቂ ኣምፂኻ እዚ እዩ ዝወስደልና ዘሎ ገለ ምባል ኣብ ውሽጢ ነቲ ዓዲ ዝበልዓ ሰብ ኣሎ፣ ምትሓዝ የድሊ እዩ ማለት እዩ። ክትሓዝ ኣለዎ። ንምንታይ ንፈርሖ? ሓደ ሓደ ግዜ ኣነ ኣብ ትግራይ ግርም እዩ ዝብለኒ። ግርም። ፈናዕናዕናዕ በሃሉ በቃ፣ እቶም መንእሰያት፣ እቶም ኣንስቲ፣ ዓበይቲ ነዞም መራሕቲ ዝገብርዎም ክነግረኩም ኣይክእልን እየ። ንጽይ ንጽይ የብልዎም። ኣብ ናትና ኸ? ናቲንግ። ዝዛረብ የብልና። ክትዕ የለ። ፖለቲካዊ መድረኽ የለ። ፓርላማ የለ። ሓቂ ክነግረኩም፣ ቅድሚ ሕጂ ከም ደምስን ንውሒድና ኢና። ድሕሪ ሎሚ ግን ወላ ሓንቲ ዘኹርዕ የብልና። ኣብ ናይ ትማሊ ቆልዓ ዝፃወተልና ኣሎ። ኣብይ። ኢትዮጵያውያን ርኢኹሞም ኢኹም ብቐዳይ ዘውፅኦ መግለፂ። በቃ ምንም ሓቃ እኮ እንታይ ዶ፣ ንሕና ድሕሪ ደጊም እኮ ተስፋ ዝቆረፅና ኢና ክንከውን ነይርና ማለት እዩ። ተስፋ ንኸይንቆርፅ እውን እቶም ንእሽትለይ ላዕልን ታሕትን ዝበሉ ኣሕዋትናን ኣሓትናን ኮዮም ክሳብ ሕጂ መስዋእቲ ከፊሎም ዝኾነ ንእሽለይ እንታይ እዩ ዝበሃል ዝገብሩና ዘለዉ እምበር እንታይ እዩ ዝበሃል? ትግርኛ ብጣዕሚ ዘስሕቐኒ ቀልዲ ነይሩ ቀደም። ሳላኡን ኣረጋዊ እምበር ከም ቅዱስ ሚካኤልስ ጠፊኤ ነይረ ኢሉ ኢሎሞ ሰብኣይ። ሕጂ ድማ ሕጂ እኮ በቃ ዘቐልድ እውን ኣይኮነን። ጀስት ክንቅልድ ስለ ዘለና ኢና ንቕልድ ዘለና ማለት እዩ። እስኪ ንቐጽል። ዝቐረበትሉ መንገዲ እዚ እዩ። ኢንተርናሽናል ቦርደር ምሕላው ብናይ ፕሪቶርያ ስምምዕነት ናትኩም ሓላፍነት እዩ። ከቢድ ጸገም የጋጥመና ኣሎ። እንታይ ከም ዝመጸና እውን ኣይንፈልጥን። ምስ ሻዕብያ እኮ ናይ ሰላም ስምምዕነት ኣይገበርና። ምስ መንግስቲ ኢትዮጵያ ኢና ናይ ሰላም ስምምዕነት ጌርና ዘለና። ትኽክል እዩ። እዚ ነጥቢ እዩ። ንኣብነት ግን እቲ ናይ ሰላም ስምምዕነት መሪፅካ ወይ ድማ ነቲ ኹናት ሲ ደሊኻዮ ክትእምት ነቲ ሰብ ማለት ሃይላይት ንምሃብ ንምምሕላፍ ትሬለር ትሰርሕ እንድሕር ደኣ ኣሊኻ ኮይንካ ማለት እዩ። እዚ ሽግር እዩ። ግን ኣነ ካብ መጀመርቱ ካብቲ ዘረባ ማለት እዩ ዝወስዶ ነጥቢ ኣለኒ። ኦፊሻሊ ተስማዕማዕናን ኢና፣ ስለ ስምምዕ ኣይፈረምናን ኢና ክሳብ ንፍርም ተኾይኑ ማለት እዩ። ኣይ ኣይተስማዕማዕናን ኢና ንሕና ነቲ ስምምዕ እውን ሪኮግናይዝ ኣይንገብሮን ኢና፣ መሪፅና ኢና ንሰማማዕ እንተኾይኑ ዝገደደ ድኽነትን ድኽመትን እዩ ዘምፃልና ማለት እዩ። እቲ ወግዕታት እዚ እንተኾይንኩም ዘይተስማዕማዕኹም እዩ እቲ መልሲ። ናተይ እኮ ሕጂ ከም ሓደ ውልቀ ሰብ ተስማዕማዕ ኺድ ተስእ፣ ክትልምን ተሊእካ ትልምን፣ ተጎንቢሓ ትዕጠቕ ተሊእካ ትዕጠቕ። ናይ ጃፓን ናይ መብራህቲ እንታይ እዮም ዝብሉ ናይ መብራህትን ሓይሊ ኤሌክትሪክን ሚኒስተር ድዩ ናይ ተቆፃፃሪ ሲ 20 ደቂቕ መብራህቲ ጠፊኡስ 20 ደቂቃ ተጎንቢሑ ይቅርታ ነቲ ህዝቢ ጠይቁ ኢሎምና። እሞ ሓንቲ ግዜ እያ ጠፊኣ እታ መብራህቲ። ናትና ግን ዝኹለ ይበዲልኩምና፣ ዝኹለ ጨፍጭፍኩምና፣ ዝኹለ የቕቲልኩምና ዋላ ቀቲልኩምና ዋላ ሰሪቕኩምና ኣስሪቕኩምና እዚ ኩሉ ጌርኩም 20 ደቂቃ ተጎንብሖ ይበልና ንሕና። ንዓና ንድሕነትና ጽቡቕ ዝኾነ ነገር እንተልዩስ ከይድኩም ሰላም ምፍጣር ከመይ ኢሉ ይኣብየኩም? ንምንታይ ትዕቢት ልብኹም ኣውሪድኩም ይቅርታ ዘይትሓቱ? ክሕተት ዝግባእ እንድሕር ደኣ ኮይኑ ይቅርታ እንትትሕተቱ ተለኹም ድማ ኖ ንሕና ዝሓየልና ኢና እንታይ ዘብል ኣለዎ? ናይ ግዜ እምበር ናይ ግዜ ጉዳይ እምበር ሓያል ዝበሃል ናይ ሰብ ሓያል የለን ተባሂሉ እዩ። ሶ እቲ ሽግር ካብ ምንታይ እዩ እንተኢልኩም፣ ሓደ ኣጉል ትዕቢት ክህልወና የብሉን። ኣጉል ትዕቢት ካብ መራሕትና ከም ህዝቢ እኳ የብልናን። ሓቂ ንምዝራብ ማለት ከም ህዝብና፣ ህዝብና ብጣዕሚ ንጹር ዝኾነ ኣነባብራ ዝነብር፣ ፍርሃት ኣምላኽ ዝተሓወሶ ከይዱ እውን ዝኸይድ ህዝቢ ኣለና። ንኣብነት እቲ ሜጀሪቲ ገለ እንድሕር ደኣ ርኢናዮ፣ እቲ ብዙሕ ማለት እዩ። እቲ ውሑድ ከ ሌባ፣ ቀጣፊ፣ ሰራቒ፣ ወዲ ሓትንኡ ወዲ ሓፍቱ ኣሕሊፉ ዝሸይጥ፣ ካብ ኤርትራዊ ዝመጸ እኮ ሰብ ዝድልል ዘሎ እኮ እዩ። ትግራይ እኮ ሂውማን ትራፊኪንግ ዝስርሓሉ፣ ንሓፍቱ ዓሚጹ ዝቐትለሉ፣ ንሓፍቱ ዓሚጹ ወሲዱ ብባጃጅ ገይሩ ገንዘብ ሃቡኒ ኢሉ ዝቐትለሉ ዓዲ እዩ ማለት እዩ። ሶ ካብዚ ኩሕል ስእል ኣቢልካ ጥራሕ እንተተዛረብካ ነቲ ጸገም መፍትሒ ስለ ዘይከውን፣ እሞ ድማ እቲ ጸገም እንዳተደጋገመ እንታይ ይብሉ ሰባት ማለት እዩ፣ እንድሕር ደኣ ሓደ እምኒ ኣዕንቂፉካ ተመሊሱ ካልኣይ ግዜ እንተዕንቂፉካ ንስኻ ኢኻ ዕንቅፋት ይብሉ። ክንጸይሖ እዩ ዝግባኣና ነይሩ ንቐደም ማለት እዩ እቲ ፕሮብሌም። ሶ ሕጂ ምዝራቡ ጽቡቕ ዋላ እኳ እንተኾነ፣ ግን ካብ ዘረባ ጥራሕ ውጽእ ኢልኩም እቲ ትገብርዎ ውሳነ እንዶ ውሰዱ እንዶ። መን ከይኸሰኩም? ጨንቐና እኳ ኣቱም ሰብ። እሺ እስኪ። የለ ብሕቐ የለ ምሕማስ ክለማመድ እየ ኣብ ቀይሕ ባሕሪ ይብለካ ኣሎ። ክሕምስ እየ ክለማመድ እየ። ኣይኽእል እየ ምሕማስ ግን ክለማመድ እየ። ኢትዮጵያ ሰራዊት ዛላምበሳ ኣትዩ ከውፅኦ ኣለዎ ንሻዕብያ ከውፅኦ ኣለዎ። ሻዕብያ ካብ ዛላምበሳ ካብ ኢሮፕ ሕዚ ስለ ኢሮፕ የጨንቐካይ ማለት ድዩ? ንጭነቕ ኢና ስለ ህዝቢ ኢሮብ ማለት እዩ። ህዝብና እዮም። ህዝቢ ኢሮብ ኣብ ክልቲኡ ቦታታት ዝርከብ ህዝቢ እዩ። ውሁድ ዝኾነ ማንነት ኣለዎ። ነቶም ህዝብታት እዚኣቶም ነፃነቶም ክነምፃሎም ኢና ኢሉ ዝቃለስ ዝኾነ ይኹን ሓይሊ ካብን ናብን ይጎድኦ እምበር ነፃነት የምፃሎም የለን። ሓደ ፐሪፈር እንድዮም እዞም ክልቲኦም። እቲ ነፃነት ናይዞም ህዝብታት እዚኣቶም እኮ ዝመፅእ ክልታና እንተተዓሪቕና እዩ። ክልተ ሃወኽቲ ዝኾኑ ህዝብታት ኣለና። ንኣብነት ትግርኛን ትግርኛን ተዓሪቕና ሰላም እንድሕር ደኣ ኮይና፣ ኣብ መንጎና ሰላም ተወሪዱ ከም ዓዲ፣ እዚኦም ኣብ መንጎ ዘለዉ ክልቲኡ፣ ኣብ መንጎ ክልቲኡ ኣብ ቦርደር ዝነብሩ ህዝብታት ሰላም ክወርደሎም እዩ። እንተ ሕጂ ግን ሃለዋት ድሙ እዩ፣ ሃለዋት ኣንጭዋ እዩ። እቲ ሓደ ትወፅእ ናበይ ኢኻ ተፍትሽ ኣብ መገዛ ዓድኻ ከመይ ዝኣመሰለ መከራ እዩ እኮ። ብጣዕሚ እኮ ኢኻ ትግረም። እሞ ኸበትንኬ ንሰላም ንዝምር ኢና ይብሉኻ። ስምዓያ እንደ ሕጂ ንኣብነት እዚ ሕጂ ሚስተር ኣብርሃ ማለት እዩ። ሓደ ሓደ ግዜ ናይ ሃይማኖት ይሰብከና፣ ሓደ ሓደ ግዜ ናይ ሕውነት ይሰብከና። ለባም እዩ ነይሩ። ኣብ ዝኾነ ሰዓት ከዓ ይፀይቐልካ፣ ይፅይቐሉ እዩ ማለት እዩ። እስኪ ንስማዓዮ። ሕጂ ኣብ ጉዳይ ትግራይ ብፍላይ ኣዚና ፖለቲካዊ ጌጋታት ከም ዘለና እዩ ዝርዳና እዩ። ምክንያቱ ካባና ዝደልይዎ ዕጥቂ የለን። ብዕጥቂ ንሶም ንመላእ ኢትዮጵያ ክኽእልዋ ክእሉ ነይሮም። ንትግራዋይ መፂኡ ዝገጥሞ ሓይሊ ኣብ ኢትዮጵያ የለን፣ የለን። ንመንእሰይ ትግራይ ሲ መፂኡ በትሪ ዊፅ ዘብለሉ ኦሮሞ የለን። እቶም ኣምሓሩ እውን ብሓንሳብ ንክንሰርሕ ስለ ንደሊ ዘለና ኣብ ሕማቅ ክንዛረብ ኣይንደልን ኢና። ንሳቶም እውን ዘፈራርህዎ ትግራዋይ የለን። ብባላ ተደጊፍካ ተፀጋጊዕኻ ትግራዋይ ስለ ዝደፈርካዮ ንትግራዋይ ዝደፍሮ ህዝቢ ኣብ ኢትዮጵያ የለን። ስለዚ ካባና ካብ ኤርትራውያን በትሪ ከማን ኣይደልዩን እዮም፣ ኣይፅበዩን እዮም ካባና። ርእሶም ክኽእሉ ክእሉ እዮም። ካባና እንታይ እዮም ዝደልዩ? ፖለቲካዊ ደገፍ ጥራሕ እዮም ዝደልዩ። ፖለቲካዊ ደገፍ። እዛ ፖለቲካዊ ደገፍ እዚኣ ኸዓ ባዕልኹም ዲኹም ክትመሓዳደሩ ደሊኹም ዋላ ሻውዓይ ዞባ ኤርትራ ክትኮኑ ደሊኹም? እንታይ ኢኹም ትደልዩ? ሕጂ ኣብዚ ዝኾነ ይኹን ድጋፍ፣ ዝኾነ ይኹን ዋላ ምርኩስ ዋላ በትሪ ኣይነቐብሎምን ኢና። ፀገም የብሎምን ንሳቶም ዓርሶም ክኢሎም እሲ ማለት ክቃለሱ ይኽእሉ እዮም እዩ ዝብለና ዘሎ። እታ ሓንቲ ወገን ግን ትኽክል እያ እታ ዘረባ እዚኣ እኮ ማለት ምስቲ ዝነበረና ናይ ሓይሊ ሚዛን እሲ ፅቡቕ ተዓዊትናሎም ኢና ሓደ ሓደ ነገራት። ግን እንታይ ኣኽፊሉና እንድሕር ደኣ ኮይኑ ብዙሕ ነገር። ሓደ ሕውነት ከሲርና ኢና ንሕና ከም ዘለናዮ፣ ናይ ሰላም ናብራ እውን ከሲርናዮ ኢና። ማለት ሚልዮን ዝኣኽሉ ልዕሊ ሚልዮን ዝኾኑ ሰባት ጠፊኦም እዮም ዝኹሉ ነገር መፂኡ ዘሎ ማለት እዩ። ሶ ብጣዕሚ ሽግር እዩ። ሕውነት ካብ ሕውነት ወፃኢ፣ ካብ ሰላም ወፃኢ ናይ ሻጥሪ መማረፂ ዝኾነ በቃ ሰላም ዝመስል ነገር ገለ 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 ተገበርካ ተፈሓርካ ዘይከውን ነገር ብጣዕሚ መፅልኢ መህከይ ዝገብሮ ነገር ትውፅኢቱ ማለት እዩ። ተደጋጋሚ ምዃኑ መሕዘንነቱ። ሶ እዚ ሽግር እዩ ዝብል ርእይቶ እዩ ዘለና ኣነ ብወገነይ ማለት እዩ። ሰባት ከመይ ከም ትርድኡ ኣይፈልጥን፣ ግን ፀገም ኣለዎ እየ ዝብል ዘለኹ። እስከ ንቐፅል። ቢን ዓሚር ኤርትራዊ እዩ። ኣብ ሱዳን ግን 100 ዓመት ክገብር ይኽእል ወዘተ ወዘተ። ግን ኣብ መሬት ኤርትራ እዩ መበቆሉ። ኣብ ትግራይ ዘሎ ትግርኛ ከዓ ትግርኛ ኣይኮነን ቋንቋኡ ኣምሓርኛ እዩ። ምቕንጫርካ ኢለካ ሳኽ ትብለኒ ኢኻ። ሳኽ ትብለኒ ኢኻ። ዋይ። እሞ ተዛረብ፣ ወንጫርካ ተይለካ እንታይ ክትብለኒ ኢኻ ኢልኒ። እንታይ ክብለካ ደኣ? ወንጫርካ ተይልካ ደኣ እምበላ እያ እምበር። ወለከ ጀነራል፣ እስኪ። ሕልኩሳት እውን ሕልኩሳት። ኣብ ኤርትራ ጽቡቕ ኣሎ ይብሉኻ ኣብዚ ሓሰውቲ። እንታይ ዲኻ ክትገብር ኣብ ወጻኢ ኣብዚ ኮፍ ኢልካ ኣለኻ? እንታይ ዲኻ ክትገብር ኣብ ወጻኢ ተቐሚጥካ ኣለኻ? ኤርትራ ጽቡቕ እንተልዩ ዘይትኸይድ? ልዕሊ ዓድኻስ ናይ ኣማትካ ሃገር ኣፍቂርካ ማለት ድዩ? ልዕሊ ሃገርካ ካልኦት ሃገራት ኣፍቂርካ ማለት ድዩ? ሕልኩሳት ሓሰውቲ ኣይትሓሱ። ዋላ እቲ መንግስቲ ይፈትወኩምን እዩ። ሓሰውቲ ተኾይንኩም ኣይፈትወኩምን እዩ። ነቲ መንግስቲ ከማን ሕተትዎ፣ ደግፍዎ፣ ሕተትዎ፣ ሕተትዎ። እዝን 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 ኣዕሪ በልዎ። እዝን እሺ፣ ኩሉ ሰብ እንትጋላበጥ እንተሎ ሽደን እንጀራኻ ክትብል ክትግልበጥ የብልካን። ጸላኢኸ ግልብጥ ይበል እምበር እዚኦም ደኣ ከም መኹባዕቲ ማለት እዩ፣ ድፍን የብሉኻ ማለት እዩ። ትማሊ ቱት ይብል ይጸንሕ ሎማዓንቲ ሕተትዎ ኸዓ ይብል ኣሎ። ከይትሓቱና ንሕና ይብል ነይሩ ትማሊ ኸዓ። ነዚኦም ኣሚንካ ከመይ ጌርካ እንታይ እዩ ዝበሃል? እሺ፣ ኣሳድዳ ስደት ሽፍታ እኮ ኢኻ ምስዚኦም ትኸይድ ማለት እዩ። እዚኦም ኣይትኣምኖምን ንባዕሉ። ሕጂ ነዚ ኣይትኣምኖን። ከመይ ጌርካ ትኣምኖ? ዋ፣ ሰብ ከመይ ኢሉ ፍሬም ዘይብሉ ከም በቕሊ እሱ ኢሉ ናብ ደስ ዘምጻሉ ይኸይድ ወደይ። ደስ ዕላማ ኣላታ እታ ዘረባ። ኣሃ፣ ተረዲኣትኒ ኣላ ማለት እዩ። ኣቐዲምካስ እንታይ ዝበሃል ምፍናው መፂ ማለት እዩ። ምሃብ ኔቨር በቃ እዚ ግደፎ፣ ረሳዓዮ፣ ረሳዓዮ። እሺ፣ ሓራይ በቃ ተረዲእና ኣለና። ኣነ ተረዲኤካ ኣለኹ። እሺ፣ እንዳ ዝማመይ፣ እንዳ ዝማመይ ኣኺ። ተው፣ ሓቂ ሓቂ እያ። እሺ። ሓቂ ሓቂ እያ። እሺ። ስለዚ መፂኻ እዚ ከይብለና ኩስም I don't care ንዓይ ኣምሓራይ፣ I don't care ንዓይ ወያነ፣ ጉዳየ ኣይኮነን። ጉዳየ ኣይኮነን ንዓይ። ይፅረፍ። እንታይ ዝበሃል? ሓው ኣብ ቁስሉ እስቲ ሓው ኣብ ፈውሱ ኢሎሞ። ንስኺ ትግራወይቲ ኢኺ። እሺ። ኣነ ኸዓ ኤርትራዊ እየ ዝበሃል። ግን ብሓደ ቋንቋ ንዛረብ፣ መልክዕና ሓደ ይመስል፣ ደምና ሓደ ይመስል። ብደገ ድመጽእ ሰብ ወይ ሓበሻ ዘይኮነ ሰብ መጺኡሲ እዚኦም በበይኖም ህዝቢ እዮም ክብለና ኣይምኸኣለን ነይሩ ጠቕላላ ማለት እዩ። ይኹን እምበር ጸላእቲ ናይ ርሑቕ ይኹን ናይ ቀረባ ጸላእቲ ኣጀንድኦም ንምስሳይ ዝገብርዎ፣ ዝፈጥርዎ ሓሶት ኣሎ። እዚ ሓሶት እዚ ካብኡ ናብኡ ኣብ ህዝቢ ትግራይ ክትሪኦ ከለኻ ዝሓሸ እዩ። ዝኾነ ትግራዋይ ኤርትራውያን የሕዋትና ይብል እዩ ማለት እዩ። እዚኣ ሕጂስ ሓቂ እያ ማለት እዩ። እንታይ እዮም ገይሮምልካ እንደበልና ኣብነት ንዓይ ሕጂ ኣነ ኣብቲ ኲናት መፂኦም ሰራዊት ሻዕብያ ሰብ ኣይቀተሉን፣ ሰብ ኣይወፅዑን፣ ሰብ ኣይረገፁን ኢለ እንተተዛሪበ ሓሶት ይኾን ኣሎ ማለት እዩ። ድላዮም ገይሮም ከይዶም እዮም። ኩሉ ነገር ወንጀል ዝበሃል ከዓ ሰሪሖም እዮም ማለት እዩ። ግን ስቲል ኤርትራውያን ኣሕዋትና እዮም እየ ዝብል ኣነ። ንምንታይ እንተኢልካኒ እዚ ሓቂ እዩ። ደስ ስለ ዝበለካ ኣይኮኑን። ደስ እንተኢሉካ ድማ ዋይ እዮም ባ ትብለሉ ኣይኮነን። እዚ ተፈጥሮኣዊ ሓቂ እዩ። ጽባሕ ኣይቅየር፣ ሎም ኣይቅየር። ሶ እቲ ፕሮብሌም ካብ ምንታይ ዝመንጨወ ደኣ ናይ ገለገሊኦም እንተኢልኩም፣ እንሆ እኳ የርእየኩም ኣለኹ። ይገላበጡልኩም። ትማሊ ካሊእ፣ ሎሚ ካሊእ፣ ድሕሪ ጽባሕ እውን ካሊእ እዮም ክኾኑ። ሶ ኣብኡ ኣይጸንሕኹምን እዮም። በቃ ረስዕዎም። ነዞም ከምዚ ዝበሉ ሰባት ማለት እዩ። ደስ ክብለኩም እንተሎ ኣነ ዝነግረኩም ዘለኹ ምኽንያት ኣብኡ ሳይ ክትረኽብዎም ኢኹም፣ ጽባሕ መግደፍዎም ኢኹም። ንምንታይ ከትጨናነቁ ይብለኩም ኣለኹ ኣነ ብወገነይ ማለት እዩ። ሶ እዚ እቲ ፕሮብሌም ወይ ከዓ ጸገም እምበር ናይዚኣቶም ኣይኮነን ማለት እዩ። ሓራይ እሺ። ተጋሩ የሕዋትና እዮም ዝብል ግን እቲ ዝነቕሐ ኤርትራዊ ጥራሕ እዩ። ኣነ ትኽክል፣ እሺ። ከም ዝበልኩኹም እዩ። ዶክተር ኣብይ ቅድሚ ሕጂ እውን ነጊረኩም እየ። ዋላ እውን እቲ ናይ መንግስቲ ኢትዮጵያ ድሕሪ ኢሳያስ ኣፈወርቂ መሰጋገሪ መንግስቲ ድዩ ዋላ ገለ ተሓሲቡ ደሎ ክስቶ እዩ። መን እዩ ዝበሃል እዚ ኪሮስ ኣስፍሃ እዩ ማለት እዩ። ከም መሰጋገሪ ተሓሲቡ ዘሎ ማለት እዩ። ኦኬ። ድሕሪኡ እንታይ እዩ ክኸውን? I don't know ማለት እዩ። ብሓፈሻ ግን ክርድኣኩም ይግብኦ። ካብ ሙዚቃ ዓለም ወፂኡ፣ ካብ ኮንሰርት፣ ካብ ደርፊ ወፂኡ፣ ኤሮጳ ገዲፉ ኣብኡ ኣብ ኢትዮጵያ ኮፍ ምባሉ ብሴክሪት ስለተተሓዘ፣ ብሚስጥር ስለተተሓዘ እምበር ዳርጋ ሳፕራይዝ እዮም ገብሩና ማለት እዩ። ሓራይ እንድሕር ፕሬዚደንት ንምዃን ዓቕሚ ኣለዎ ኮይኑ ክኸውን ይኽእል እዩ። እዚ እኮ ዘስሕቕ ነገር የብሉን። ግን ኤሊዛ ኢልካ ምድራፍ ወይ ከዓ ከም መድረኽ ኣይኮነን። እዚ እንታይ ክኸውን ይኽእል መሲልካ? ንክልቲኡ ህዝብታት ከተዓርቕ ዝኽእል ሰላማዊ መንገዲ ክኸውን ዝኽእል ሰብ ክኸውን ይኽእል እዩ። ኦኬ እዩ ማለት እዩ። ግን ሲካ ግምት ኣቢልካ ምዝራብ ማለት ኣትሊስት ዝተማሃረ ሰብ ማለት እዩ። ንእሽትለይ ማለት ተማሂሮም ኣይኮኑን እኮ እቶም መራሕቲ ዝመርሑ ነይሮም። ካብ ምህሮ ኣእምሮ ኢሎም ወለዲ። እቲ ኣእምሮ እንተለካ ተኾለ ኢኻ ማለት እዩ። ሽግር የብሉን። ግን ክሳብ ክንደይ ዝኣክል ብጣዕሚ ዶ ትሕሶተስ ኣይበዝሐን ዶ ኣይተለጠጠን ዶ ኢኻ ትብል? ኪሮስ ንባዕሉ ዝሕሶ ሓደ ሓደ ኣላ ከተማ ንእሽለይ ከተማ ገለ እንዳበለ ይርብሸና ነይሩስ እስኪ ብዝኾነ። እዚ ንሪኦ ዘለና ሰንዓፈ፣ ዓዲ ቀይሕ፣ ጸሮና፣ ኣስመራ ዶ ከረን ገለ ጸወታ እዚ ከምዚ ዘሎ ህግደፍን ካልእን ዝበሃል ነገር ጸወታ የለን። ሕጂ እንደይ ብዙሓት ኤርትራውያን ኣዕርኽተይ ነይሮም፣ ዋላ ኣንስቶም ዋላ ሰብኡቶም። ኩሉ ሕውስዋስ እዩ፣ ግን ኤርትራውያን ድማ ገለ ሰለስተ መሓዙ። ሕጂ ክሳዕ ሕጂ ኣለና። ሕጂ እውን ብሓደ ኢና፣ ኣይተፈላለና። ካብኡ ምስ መጻእና ግና ኣዲስ ኣበባ ምስ ኣተኹ፣ እንታይ ሽሙ ናይ መንግስቲ ስራሕ ገዲፈ ሬስቶራንት ከፊተ ነይረ። ሬስቶራንተይ ኤርትራውያን ጥራይ እዮም ዝኣትዉ። ብበዝሒ ኤርትራውያን እዮም። ቀዳማይ ነገር ሳፖርቲቭ እዮም፣ እዞም ዝሕግዙኻ እዮም። እዚኣ እኮ ሓቂ እያ ማለት እዩ። ቀዳማይ ነገር ሳፖርት ይገብሩ እዮም፣ በቃ ይሕግዙኻ እዮም። እዚኣ ሪል እዩ። ንኣብነት ብምንታይ ይሕግዙኻ? ብዙሕ ኢና ርኢና ኣብ ዝሓለፈ 3 ዓመት፣ 4 ዓመት፣ ሕጂ ዝኸንደ ግዜ ሰለስተ ክንብሎ ይኸይድ እዩ ዘሎ እቲ ዓመት ማለት እዩ። ኣነ ብወገነይ ንኣብነት ክመሃር እንተለኹ ብዙሕ ሽግር ገጢሙኒ ማለት እዩ። ኣቦናን ኣዴናን ወለድና ኣይንረክብን ነርና፣ ዝሕግዙና ኣሕዋትና ብስልኪ ኣይንረኽቦምን ነርና። ሶ ክልተ ሰባት ኣለዉ ኣነ ማለት ኣብ ኣእምሮይ ዘይጠፍኡ። ሓንቲ ህይወት ዝተባህለት ጓል ውቕሮ ከባቢ ማለት እዩ። ህይወት ክልተ እየን እተን ህይወት ነይረን፣ ኣዕሩኽ እየን ማለት እዩ። እታ ሓንቲ ህይወት እያ ንዓይ ሓጊዛትኒ። ሙሉእ ሱፍ ገለ ማለት ስዊት ማለት ናይቲ ክምረቕ እንተለኹ ሲ ሽኮር ኮይነ ዝወዓልኩሉ፣ ንክምረቕ ዝለኣኸተለይ ማለት እዩ። ጓል ዓደይ እያ ንሳ። ቀፂሎም ግን ሕጂ ሽሞም ምፅዋዕ ኣድላይ ድያ ኣድላይ ኣይኮን ኣይፈልጦምን። በዓል ፍናን፣ ሊድያ ትበሃሉ ነበርኩም ማለት እዩ። ኤርትራውያን ኮይንኩም ኣብ ሃዋሳ ዩኒቨርሲቲ ንዝነበርና ሰባት ትድውሉ ዝነበርኩም፣ ንኣብነት ትሕግዙና ንዝነበርኩም ማለት ትፈልጥዎ ኢኹም ዓርስኹም፣ ሽግር የብሉን። ሶ እከለ እከለ ኢለ ስእሎም ከምፆም ዘይከኣልኩሉ ምክንያት መዓት ብዙሓት ነገር እዮም። ሶ ነቲ ህዝቢ ከይመውት፣ ከይጠሚ፣ ከይጠፍእ፣ ከይፀንት ሽንቲ ቤት ሓፂቦም ወልዊሎም ኣሕዋትና ደቂ ማዳም ኢልኩም ሎሚ ትዛረብዎ ዘለኹም ማለት እዩ። ንቤተሰበን ክሕግዛ ዝኸኣላ ልኢኸን፣ ኣይ ኣይ ክንሕግዝ ዋላ ኣይንኽኣል ግን ንኩሉ ሓውና ንሓደ ሰብ እንተትሪፍና ኣትሪፍና ኣለና ማለት እዩ ዝበላ ግን መዓት ጀጋኑ እየን ዘለዋ። ከምዚ ሎሚ በዓል ጆን ፃፀ ዲኹም ገለገለ ሓደ ሓደ ምፅእ ኢልኩም ስኢልኩም እዚአን ቀቀልቲ ሩዝ ዶ ገለገለ ገለ ትብልዎ ከምኡ ኣይኮነን እቲ ዘረባ ማለት እዩ። መዓት ጀጋኑ ኣሕዋት ኣዴታት ኣቦታት ከም ዘለውና ዝፈለጥናዮ፣ ከይንጠፍእ እውን ከም እንኽእል ዝፈለጥናዮ በቶም ኣሕዋትና ኣቢልና እዩ፣ ካብ እግዚኣብሔር ንታሕቲ ማለት እዩ። ሶ እዚ ኩሉ ነገር ተዋፂኦሞ እዮም፣ ገይሮሞ እዮም፣ ዘይገበርዎ ኣይኮነን። መዓት ተኣምር ኢና ርኢና ንሕና። ከምዚ ሕጂ ሲእኩም ብቐልል ኣቕልል ኣቢልኩም ኣይ ኣሕዋትኩም ኣይኮኑን እዮም ኢልኩም ክትገድፉና ኣይትኽእሉን። ካብ ማሕበራዊ ሚድያ ዘለዉ ሰባት ንባዕሉ ማለት እዩ ብጣዕሚ ዘመስግኖም፣ ከም በዓል ጆን ብላክ፣ በዓል ኣዱ ብሌና ማለት እዩ። ብጣዕሚ ጎበዛት ሰባት ኣለዉ። ኣዱ እንዳተፃረፈት እንዳሃለወት ዝኾነ ግዜ እዩ ማለት እዩ ናታ ቪድዮ ወሲደ ኣፕሎድ ገይረ ነይረ። ሽዑ ዩቲዩብ ገለ ይመኻኸር ነይረ ማለት እዩ። ሕጂ ከምዚ ከምዚ እዩ ሰሪሐ እንታይ እዩ ዝበሃል ዝገብረሉ እዩ ገለ ገለ ኢለያ ወዲያ እያ መሊሳትለይ ማለት እዩ። ኩርዓት ሓበን። ብዙሓት ሰባት ንፉዓት ብጣዕሚ ኣእምሮኦም ዘይተበከለ ምስ ልቦም ዝዓበዱ ዋላ እንተመሰሉ ግን ምስ ልቦም ዘለዉ ሰባት ከም ዘለዉ እየ ክሕብረኩም ደልየ ማለት እዩ። ሶ እዚ ሃንደበት ኣይኮነን። ኣሕዋትና እዮም፣ ስቲል ኣሕዋትና እዮም፣ ፅባሕ እውን ኣሕዋትና እዮም ክኾኑ፣ መማረፂ የለን ማለት እዩ። ንሶም ኣይፀገቡን መድፍዕን ባሩድን፣ ንሕና ኣይፀገብናን ፍቕርን ሰላምን። ንመን እዩ እዚ? ንሶም ኢልና ንዛረቦ ሰብ ድሕረ ደጊም የለን። ኩላህና ንሕና ፍቕርን ሰላምን ኣይፀገብናን። መቓብር ጽልኢ። ሓወልቲ ተኺልካ መቓብር ጽልኢ። ናፊቐ ክርእየካ ኢለ ነቒለ። ናፊቐ ክርእየካ ኢለ ነቒለ። ኣስመራ ወሪድካስ ደይበ መቐለ። ኣስመራ በጺሕካስ ደይብ ንመቐለ። ተሓላሊፍናስ ምስ ኣዴኻ ውዒለ። ተሓላሊፍናስ ምስ ኣዴኻ ውዒለ። ብዘይካ ፍቕሪ ህውከት ጽልኢ ዘየለ። ሰይ፣ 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 ሰይ። ስነ ጥበባውያን፣ እሺ። ንሶም ኣይጸገቡን መድፍዕን ባሩድን። ንሶም ኣይጸገቡን መድፍዕን ባሩድን። ንሕና ኣይጸገብናን ንሓውን ዘመድን። ንሕና ዘይጸገብና ሓውናን ዘመድን። ማንም ዘይክልክሎ ኣብ ልብና ዘሎ። ማንም ዘይክልክሎ ኣብ ልብና ዘሎ። ኪኖ እዚ ምዕራፍ ካልእ ምዕራፍ ኣሎ። ኪኖ እዚ ምዕራፍ ካልእ ምዕራፍ ኣሎ። ፍቕሪ ጸገምናን ሰላም ጥራይ ትብል። ተቐበል ማሰ ኣውሎ። እወ፣ እዚ ባህሊ ወለድና እዩ፣ ባይ ዘ ወይ። ክኢሎምሉ፣ ክኢሎምሉ። እስኪ፣ እስኪ፣ እስኪ። ክሳብ ሕዚ ከም ብሓድሽ እያ ትስማዕ ዘላ። ክሳብ ሕዚ ኲናት ክህልው ከሎ ሰላም ጥራይ እንዳበልና ንደርፍ። ሰላም ክኸውን ከሎ ድማ ዋይ እዛ ሰላም እዚኣ የጽንሐልና ኢልና ሰላም ጥራይ ጸገም ሓላፋይ እንዳበልና ኢና ንደርፍ። እና ኩሉ ግዜ ሓዳሽ እያ። ከመይ እያ ተሰሪሓ እስቲ ንገረኒ። ሃገረይ ተባሃጊት ኢኺ፣ ተፈታዊት ኢኺ ዓደይ። ብጣዕሚ። ኣዎ፣ ማለት ንብል ከለና ስለ ዘሎ እቲ መልእኽቱ። ሓምለይ ነሓሰ ዝናብ ክወቅዕ ኲናት ገቦስ ቦምቢ ይዘንበኪ ነይሩ ዓደይ። ኲናት ፈሪዶምልኪ ገለ መታት ገለ እቲ መልእኽቱ። እወ፣ ብጣዕሚ መሕዘኒ። ግን ዝሓለፈ ሓሊፉ ጥምጠም እና ህንፀት። ደስ ኢሉኒ ማለት እዩ። ሙላት ሓየሎም ዓይኑ ሽግር ገጢምዎ ኢሎምኒ ነይሮም። ኣብ ከምዚ ኩነታት ኮይኑ ምርኣይና ንባዕሉ ብጣዕሚ፣ ብጣዕሚ ሕጉሳት ኢና ማለት እዩ። ከምኡ ሙላት ሓየሎም እዩ እሞ ይሞላኣልኩም። ንግስቲ ሓየሎም እውን ከምኡ ገይሩ ተዘሪኤና ፈጣሪ ሰሰላሞ ማለት እዩ። ሰላም ጥራይ እስኪ። መን ክሓስቦ ነይሩ ዳግም መከት ክፍጠር? መን ክሓስቦ ነይሩ ንኣፋኖስ ክብል? ሰላም ጥራይ። ብጣዕሚ ደስ በሃሊት ደርፊ እያ ማለት እዩ። ትዝታ፣ ዝኽሪ ኩሉ ኣለዋ። ሰላም እንተዝህሉ ነይሩ ዓድኺ፣ ዓድና እንተዝህሉ ነይሩ ሲ ምሓለፈላ። ማለት ከምዚስ ኣይምጸገመናን፣ መንእሰይ ኣይምተሰደደን፣ ሰሪሑ ምበልዐ፣ ምሁር ምረብሐ፣ ቁም ነገር ዘለዎ ብቁም ነገሩ ምሰረሐ እዩ ዝብለና ዘሎ ማለት እዩ። ግን ሰላም ዶ ይጽላእ? ሰላም ዝጸልእስ ሰይጣን ጥራሕ እዩ። ሕጂ እቲ ዋና ብጣዕሚ ዘሕዝነካ ነገር ንሰላም ይጸልእ እቲ ሰብ። ኩሉስ ጸላኢ ሰላም ኮይኑ ጠጠው ኢሉ። ዓይነይ ደኣ። እሞኸ ሰብ ንኽነብር እንድሕር ኮይኑ ሰላም የድልዮ። ማይ፣ መብራህቲ፣ ሓዊ፣ ምግቢ፣ ገለ ዝበሃሉ እኮ ናይ ብሓቂ ማለት እዩ ብህይወት ጠጠው ኢልካ ድሕሪ ምጽናሕ እዮም። ምግቢ ህይወት ጠጠው ንኽትብል ዝገብር እዩ፣ ግን ትበልዖ ብህይወት ጠጠው ኢልካ ድሕሪ ምጽናሕኻ እዩ። ነዚ ድማ ሰላም ከም ምግቢ እዩ ማለት እዩ። ከም ጸሓይ ንግሆ ኢኻ ክትናፍቖ ዘለካ። ሱቕ ኢልካ ጽልኢ ከም ደስ ዝበለካ ጌርካ ዝመሰለካ እንዳተዛረብካ እንዳሓመስካ ኣይከውንን። ከምዚ ብጣዕሚ ጥንቃቐ ክንገብረሉ ዝግባኣና ኣዝዩ ኣዝዩ ብጣዕሚ መጽልኢ ዝኾነ ኣካይዳታት ንጎኒ ንጸጋም እንዳራሕራሕናዮ እንተንኸይድ ክንደይ ዝኣክል ሰላም ምኾነ። እስኪ ትንብይ ኣብልዎ ማለት ምስጥ ኢልኩም እስኪ ሕሰቡ ክመጽእ ትደልይዎ ነገር ማለት እዩ። ሰላማዊ እንድሕር ደኣ ኮይኑ ሰላም ኣብ ኩሉ ዓለም ገራሚት እያ ማለት። ሰላም ንዘምር ንጽቡቕ ነገር ጽቡቕ ነገር እዩ ማለት። ሶ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ መወዳእታ ሃናጺ ዘበለ ርእይቶ ክትገድፉ ኢኹም። ደስ ዝብል ነገር ትጽሕፉ ኣለኹም። ኣዝየ ኣዝየ እየ ዘመስግን። ብጣዕሚ ብጣዕሚ እየ የኽብረለይ ዝብለኩም ማለት እዩ። ሶ ክቡራትን ፍቱዋትን ኣሕዋተይ ሕጂ ኸ ኣይኣክልን ዶ ንለብም እየ ዝብል ኣነ። ናታትኩም ግን ከም ርእይቶኹም ማለት ኣነ ንእሽለይ ኮይነ ምኻር እንዳኣለይ ዓበይቲ ልዕለይ ስለ ዘለኹም ማለት እዩ። እስኪ ትትብዎ ነገር እንዳሓወስኩም ልኺዱ ብጣዕሚ ብጣዕሚ እየ ዘመስግነኩም። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ።